وردو قال ميل بحال زرعة نيرو ناوزي مسيحة مالتيو سلازي أوزيون بتعامي خم زوجرع تزال زال خفت لوركسي كتبوا كلا خاف سلطان بتعام تبيلا حريقة سلازي نايم لا سيو تتعشوا مالتيو ده حروانت وكم سخيركو دورور هانتو صحيو سقلكا بس يحتسي نهم لا ستيز خون زلو أنا سئل خبولة الخصوص حزي أبستفل على ميديا زغروا زلو خبايزوي اتحزني وعلي بريتوريا سلام زتفرمه جيزة مجزئي ويدما اتطورنت يتطاوا بيلمبر أمونغو مريحنت زنبرة نايمت أمامانجن انديام بزيادة خيرو تناي مترطار حفيلو مالتيو سلازي تمتأمماني فترة تناي سلام وعلى بريتورياسي متأمماني كونن فطيرو كلتي حيلتات أنا ولا ننتن يزبط له كلتي حيلتات جيزة يوم كزيوم خمي بلني كم أزول لك هذا اللقطة سلام وعلى بريتوريا مع الدقي جيزة أيو حزت عدليت حزون تناي فيدرال منجست السلطان نسان ممكن تعطي يزول لك هذا اللقطة حز تنا حزون ساعة تنا حزون تعز اللون نتجري سيكونن بفتصم حدا وديو نتوع على بريتوريا مستفرمة وديو نتقيموا وديو تحريقو هو مسؤول أيلم تقبلنا يلا أيلم دكنا مليسم أبوي سبحان تايلو جيزة معدق وقنا نايلو بتعمل سجارة من دم أمباسادر عدي سالم بالله ما دم أنا زومنا يتأيسمو لمن تأخم الشعو عدم جيخم وام قال ملا سجع حزي تبيت مخرج الوام كله نتايلو هو زارو كله نسوون دقيم وام مالتي سلازي جيزة معدق جيزة معدقين من بمنتا يقليصوا أو وشتنا نمتعرراي نمصراي كالخاليلو قليصوا مالتي كاو عتقهم موردو تباهلو عتقنا ينوردن سلام زدلي كم يجيرو عتقي يوردي يبال عتقهم موردو بقى عتيق زنبره نا نورمال هيوتي ملس تباهلو تحريو بفصم عتقي ايوردن يلو سلام زدلي كم يجيرو عتقي ايوردن زبل حاده بلله كاو دما مريت تግራይ بتحق منغستي ملست إلو إلنا في فيدرال زلو دما تيجيلو أزوي سلازي يسمع ويدما خبير سلازخوانا يكونن مريت تግራይ يحق منغست الله مالتي ولا توم زحزونس بفصم بملؤ لبو ما يهرسن ناي تግራይ مخانو مانم سو يفلط እዩ مالتي نسون ما تحجا غيروا كخونه يخندحر دا عدق زي وردو سلازي نسلام قروات يكونن زبل كدمدم غيرو مالتي تحريقو خلتي أمنا من تأتي أمنا مدلاو خاو دكتور عدي سالم بالليما وشتنا ونكن صاريلو تحريق اللي ما نكاصري قيدم توم فرمتي سلام زدليس نت سلام فريمو زمصخ ميغيركا باندا تلالاكلكا سفيح من حزب صلمه افتنا تحت وريدو صلمه يتغيرو سفيح مالتي سلام زدلي خميغيرهم يكبر سلازي ملكتات يزنقت مغلصات يزنقرك كازلو بعنتو مغزئي جيزيمبر ناي سلام يكونن توعل بريتورياس ناي سلام يكونن بلبهم استقبلوا ويكونن ግን ንምድላው ውሽጦም ንምጽራይ ትሕሪኡ እንቶም አፍትናይ ማእኸላይ ኮሚቴ መንያቱ ነይሮም ዞም ሸምገልት ዝበሃሉ ናይ ቀደም ነበርተ መራራሓ ናይ ሕወሓት ኣትዮም ዞም ናይ ሰራዊት መራራሓ ኣትዮም ሕወሓት ብሽንግልና ይተኣምነን ፖለቲካስ بpolitika ናይ ፖለቲካ ፈላላይ بpolitika ይዝፈታሕ ኢላ ተኣምን ውድብ እያ ነይራ ከምኡ ይውን ምክንያቱም ቶም ናይ አዲስ አበባ እንታይ ልኡልና ነይሮም ሽማግለታት ሓቀይ ይጎርፍ ነይሩ ናብ ትግራይ ተስተውስዶ ንሃይለ ዞም ዓበይቲ ናይ ሃይማኖት መራሕቲ ዞም ፍሉጣት ሰባት ይመፁ ነይሮም ብተደጋጋሚ ማለት እዩ ታይና ንብል ነርና ኣፈላላይና ፖለቲካዊ እዩ ስለዚህ ፖለቲካዊ ድማ ኣብ ጠረጴዛ ኮይንካ ትማያጦ ይምበር ብሽንግልና ይኮነን ግን እንታይ ገይሮም ቶም ናይ ሰራዊት እኸለ ውረድ እኸለ ደይብ እኸለ ጽናሕ እኸለ ውፃእ ኩሉ እቲ ፖለቲካ ብምንታይ ገይርዎ ማለት እዩ ብኣፎም ዝገይርዎ ማለት እዮም ወታደራት ሽምገልቲ ኮይኖም ብሽምግልና ትድዩ ብሽምግልና ትወርድ ብሽምግልና ትግምገም ሰባት እውን ተተኣኻኸብ ጠቕላላ ናብዚ ወሪዱ ማለት እዩ ንምንታይ ከምኡ ኮይኑ እቶም ዝድለዩ ሓይልታት ናይ መኸታ ሓይሊ እዮም ዝበሃሉ ናይ መኸታ ሓይሊ ከይቋዕ እዮም ዝበሃሉ እቶም ካልኦት ሓይልታት ናይ ምንታይ ሓይሊ ምዃኖም ይፈልጥን ኩሉ ናይ መኸታ ሓይሊ ተው ነበረስ ኩሉ ቃልሲ ዝነበረ እዩ ናይ መኸታ ሓይሊ ማለት ደብረጽዮን እዩ ናይ መኸታ ሓይሊ ማለት መንጆርነ እያ
ናይ መኸታ ሓይሊ ማለት ኣለም ገብረ ዋህድን ኣብ ዝሪኡ ዘለዉ እዮም እቶም ናይ መኸታ ሓይሊ ንዚኦም ከይውቅዑ ዝነበረ ምክልኻል ፍሉይ እዩ ነይሩ ማለት እዩ ስለዚ እቲ ሰራዊት እውን ላብኣቶም ናብ ፖለቲካ ገምጋም ዝኣተየ በዚ ምክንያት እዚ እዩ ማለት እዩ እሺ ሰላም ዝደለይኹም ይገብር ሓይሊ ይብትን ታም ዶክተር ኣዲስ ኣለም ባሌማ ዝበላ ምፅራይ ዝበላ እዚኣ እያ ታ ግዜ ናይ ምፅራይ ግዜ ዝበላ እዚኣ እያ ማለት እዩ ምክንያቱ ነታ ጦርነት ዝቃወሙ ኣካላት ነቲ ሰላም ውዕሊ ፕሪቶርያ ዝድግፉ ኣካላት ስለ ዝነበሩ ንዚኣቶም ክገልጽ ኣለዎም ሰላም ዝደልስ ክገልጽ ኣለዎ ነታ ሰላም ውዕሊ ፕሪቶርያ ዝድግፍ ንዓ ዝፈረመን ክገልጽ ኣለዎ ገሊሶም ድማ ንሰላም ዝደለየ ከመይ ገይሩኹም ይገብር ድሓር እንደገና እንታይ ገይሮም ሕዚ ንበዓል ጌታቸው ንበዓል ዶክተር ኣይሚን ጀነራል ታደሰ ወረደ ለዚኣቶም ስልጣን ኣዊዶም እኮ እዩ ዘሎ ኣዊዶም እዩ ዘሎ ጌታቸው ወይዶ ሰሪሖም እዮም ናይ ዲሞክራሲ በሪ ከፊቱ እሱ ናይ ቃልሲ በሪ ከፊቱ ጥራሕ ዝዋነ መውፅዎም ታወት ምዃኖም እውን ብህዝቢ ጥራሕ ዝዋነ መውፅዎም ግን ሰሪሖም ወዲዮም ኣይስርሕዎ ንሱ እናሃለየ ኣብ ታሕቲ ሰርሲሮም ፀለማ እዮም ገይሮም ማለት እዩ ስለዚ ናይ ግድን እቲ ናይ ሰላም ዝደሊ ሓይሊ ካብ ትግራይ ክወፅእ ኣለዎ ገይሮምዎ ድማ መጨረሻኡ እንታይ ገይሮም ጠቕላላት ሰራዊት እዚ ኩሉ ቃልሲ ዝኸፈለ ኣብ ጎኖም ኣሰሊፎምዎ ማለት እዩ ድሕሪ ሕዚ ብፖለቲካ ከይኮነስ ፖለቲካኹም ብኣፈሙዝ ወንበር ለብ ሓይሊ እያ ማህተም ለብ ሓይሊ እያ ኩላ እንታይ ገይሮምዎ ሰላም ዝደለይኹም ይገብር ከመይ ገይሩ ሕዚ ተንከይዲ እየ ዝለገለ ነግረካ ዘለኹ እተን ከይዲ ላ ምንታይ እንለዋ ወሰዳ ነይረን ሕዚ ንሳቶም ካፍታ ሽኻሎም ኣይወፁን እታ ናይ ጦርነት ሽኻል እኮ ምንም ካፍታ ሽኻሎም ኣይወፁን ድሕሪኡ ኩሉ ፀራሪጎም ወዶ ካብኡ ጽምዶ ተጀሚሩ ማለት እዩ ብመን ይስሙ ብጀነራል ታደሰ ወረደ ጽምዶ ተጀሚሩ ማለት እዩ ጽምዶስ ፋኖስ ኦፍ ኮርስ በጌታቸው ተጀሚሩ ግን ኦፊሻል በተሐምድልቶም እንትን ዝልዎ ነር ግን በታደሰ ወረደ እዩ ድሕሪኡ ጽምዶ እልፋኖ እልሸኔ እዚኣቶም እኮ ሰለስቲኦም ድማ ዘይሰማምዑ ሓይሊ ማለት እዩ ንሰላም ድዮም እዚኣቶም ተኣኪቦም ዘለዉ ንሰላም ወይስ ናይ ጀነራል ታደሰ ወረደ ስልጣን ንኸውርዱ እዮም በፍጹም ኣይኮነን እዞም ሓይልታት እዚኣቶም ንምንታይ እዮም ዝእከቡ ዘለዉ ፌደራል መንግስቲ ሕዚ እውን እታ ናይ ቅድሚ ሕዚ ዝነበረት ኣብታ ሽኻሎም እየ ዝልክሳ እያ ማለት እዩ እዞም ሓይልታት እዚኣቶም ልጦርነት እዮም በር ልሰላም ድዮም ልሰላም ኣይኮነን ተፈናቃሊ ዝክምለስ ዘይደሊ ዘሎ ንምንታይ ድዩ ነቲ ህዝቢ ምሕሳብ መስለካ ኣይኮነን ምዕራብስ ብሓይሊ ትምለስ ብጦርነት ትምለስ ነበር ከም ዘይትምለስ ይፈልጡ እዮም بحيل بتقرنت سيت من لسن يفلتوا يوم ت نايب تقامم تا زقددو ነገር አለ ካልአይ ከዓተና ውሽጥ ዓቅሚ ዘገድደካ ነገር አለ ማለት እዩ ናይ እንትን ሓልዮም ናይ ምዕራብ ትግራይ ነው መላስ ሓልዮም አይኮኑን ተፈናቀለ ሓልዮም አይኮኑን ንዝብ ትግራይ ሓልዮም አይኮነን እንታይ ዳ እታዝለካ ዘለኹ ሓደ ግዜ ታ ይልባል ጭራ ነብሪ ታናይ ጦርነት ጭራ ነብሪ ስለስተት ሓዘት ንሳን ዘይ ምልቃቅ ያሕዝውን ስለዚ እዞም ዝነግረካ ኣለኹ ሁሉም ምድላዋት እዮም ንምንታይ ነታ ጦርነት ምድላዋት እዮም ሕዚ እንደገና እንታይ ክመጽዩ መጨረሻ ላ እንታይ ከይዶም ኣለዉ ሕዚ ለይሰይ እሺ ናይ ጀነራል ታደሰ ወረደ ወይ ድማ ናይቲ ግዜያዊ መምሕዳር መዓልቲ ኣኺሉ ንበሉ መዓልቲ እንታ ኣኺሉ እኮ ካልእ ኦፕሽን እዩ ዘሎ እምበር እቲ ናይ ዝሓለፈ መለሰለይ ዝበሃል ነገር እኮ የለን ኦፕሽን ኣሎ መማረፅታት ኣለዉ መዓልቲ ኣኺሉ ኣሎ ሕዚ ምሳሌ ክልተ ዓመት እንድሕር ኮይኑ ክልተ ዓመት እናውሕሉ ካልኣይ መልሶ የናውሕን ድሕር ኣኺሉ ካልእ መማረፅታት ኣሎ ሕገ መንግስቲ ዝቐመጦ መማረፅታት ኣሎ እምበርቲ ናይ ቅድሚ ሕዚ ደኣ ፈሪሞም እንድዮም ፈሪሞም ትለካይድናዮ ምርጫ እውን ጸረ ሕገ መንግስቲ እዩ ተጋጊና ኢና ኣንሕና እውን ኣዓማጽያን ኢና ነርና ስለዚ ተጋጊና ኢና ኢሎም እዚኣ ኢሎም ፈሪሞም እዮም ትኽክል እውን ምርጫ ንሱ እውን ሕገ መንግስቲ ጥሒሱ ንሕና እውን ሕገ መንግስቲ ጥሒስና ኣካይድና ኢና ማለት እዩ እዚ እናሃለወ ይመለስ ማለት ጠፊኡዎም ከይመስለካ ይፈልጡ እዮም ኩሉ ግን ታይላ ጊዜ ኣኺላ ኣላ ሕዚ ሓደ እቲ ናይ ምድላዋቶም እንት ምስ ሻዕብያ ይኹን ምስ ፋኖ ይኹን ምስ ኦነግ ይኹን ምስ ካልኦት ኣካላት ክገብርዎ ዝጸንሑ
ታይስሙ ገይሮም ኣለዉ ካልኣይ ከዓ ናይ ውሽጢ ፅሬት ሕዚ መንእሰይ ብኣውቶቡስ ልኸተት ዘሎ ላብ ኣዲስ ኣበባ እኮ ፅሬት እዩ ፅሬት እኮ እዩ እዚ ምሁር ዝኸተት ዘሎ ላብ ኣዲስ ኣበባ ምሁሩ የለ ወላ ጋዜጠኞ የለ ካልእ እኮ ንዓኣቶም ፅሬት እዩ ትፀረላ ማለት እዩ ውድብ ይፀረላ ህዝቢ ትግራይ ማለት እዩ ዝኩሉ ኣብዚ መቕመጢ ሲኢኑ መንእሰይ ከመይ ኢሉ ከም ዝውዕል ዘሎ ማለት እዩ ትጊዜ ልወልዎ እውን ነዚ እዩ ማለት እዩ ሕዚ እንደገና ነዛ ናይ ቤት ምክሪ ነባር ውዝፍ ቤት ምክርና ይመለሰልና ዝብል ዝተቃወመ ከዓ እንደገና ፅሬት ክካየድ እዩ ካልኣይ ዳግም ፅሬት ክካየድ እዩ ማለት እዩ ስለዚ እቲ ሕዚ ውዝፍ ቤት ምክሪ ከይኮነ ተመሊሱ ዘሎ እቲ ውዝፍ ዝነበረ ናይ ጦርነት ንሱ እዩ ዝምለስ ዘሎ ምክንያቱም ተንከይድታት ዘርኢኻ ንሳተን እየን ማለት እዩ ትውዝፍ ኣይኮነን ስለልጠፍኦም ኣይኮነን ሕገ መንግስቲ ወይ 6 ዓመት ስለ ዝገበረ ኣይኮነን ምክንያት እዩ ምክንያቱም ሓደ ምቹው ኩነታት ኣሎ ሕዚ በሃገር ደረጃ እውን ምርጫ ይካየድ ኣሎ ስለዚ ፌደራል መንግስቲ ፍቲ ምርጫ ከብል እዩ ካልኣይ ከዓ ዋዕዋዓት እውን ኣለዉ ቶም ዋዕዋዓት እውን ምርጫ ንግበር ኢልና እውን ክልዓል ይሰብ ኩሉ ይኽእል እዮም ምርጫ ንግበር ኢሉስ ከልዕለልና ይኹን ሕቶ ከልዕለልና ይኽእል ምርጫ ይሕሰብን ኣይሓስቡን ከልዕለልና ዶ ይኸውን ኢሎም ከደናግሩ እውን ክኾን ይኽእል እዩ ማለት እዩ ሕዚ እተን ዕድላት እየ ዝብለካ ዘለኹ እተን ዕድላት ንምንታይ ሕዚ መሪፆም እንተልካ ንምንታይ እዮም ሕዚ መሪፆምዋ ንምንታይ ቀዲሞም ሓደ ትምድላው እዩ ተንከይድታት ሕዚ ስኢሉ ውዝፍ ቤት ምክሪ ከይኮነ ዝምለስ ዘሎስ ውዝፍ ጦርነት እዩ ዝምለስ ዘሎ እቲ ናይ ተገዲፉ ዝነበረ ጦርነት ተወዚፉ ዝነበረ ጦርነት ብዘይናታቶም ድሌት ዝተፈረመ ናይ ሰላም ውዕሊ ንሱ ተሰሪዙ ሕዚ ተወዚፉ ዝነበረ ጦርነት ንሱ እዩ ዝምለስ ዘሎ ዝብለክባ ከሪያ እንታይ ኢሎም እዮም ጦርነት እንታይ ክዓብሰሎም ማለት ህዝቢ ትግራይ እኺ ማለት ጦርነት ሕማቕ ሰላም የለን ይዝባል ፅቡቅ ጦርነት የለን ይዝባል እንታይ ኢሎም መነመን እዮም ኣብታ ውሽጢ ኣፅቢቂ ንህዝቢ ትግራይ ጨሪስና ክንዛረብ ስለ ዘለና እዩ እንታይ መነመን እዮም ቶም ዝደልይዎ ዘለዉ ቶም ጦርነት እንታይ ዓይነት ሰባት እዮም እንታይ ኢሎም እዮም እንታይ እዮም ከሳኽዑ ሕዚ ፀዲቕካዮ ተዘይኮይኑ ህዝቢ ስናቢቕካ ናብ ጦርነት እቱ እንታይ ገይሩኳ ሕዚ እንታይ እዩ ያው ተሓታትነት ካልእ እውን ክህሉ ይኽእል እዩ ተሓታትነት ባይዘው ህዝቢ ትግራይ ከይሓቶም ኣይኮነን እዚ ማንም ሰብ ክስሕቶ ይመስለኒ ህዝቢ ትግራይ ከይሓት ተሓታትነት ይፈርሑ እዮም ንብል ሓቀይ ብተደጋጋሚ ተሓታትነት እኮ ህዝቢ ትግራይ ከይሓቶም ኣይኮነን ህዝቢ ትግራይ ኣይሓቶምን ህዝቢ ትግራይ ወላ እንተ ጠፍአ እውን ህዝቢ ትግራይ ሰላም ጌርኩም ምርሕኑ ይኽብል ህዝቢ ትግራይ ኮላ ሓለፈ ሓሊፉ ሰላም ፈጢርኩም ምርሕኑ እዩ ዝብሉ ሕዚ ሓደ ተሓታትነት እውን ቀሊል ተሓታትነት ኣይኮነን እቲ ዝተፈጠረ ብሃገር ደረጃ ናይ ሕሉፍ ይኹን ናይ ሕዚ ይኹን ተሓታትነት ኣብ ሕወሓት ነበረ ሕወሓት እውን ኣሎ ኣብቶም ካልኦት ኣመራርሓ እውን ተሓታትነት ኣሎ ሕዚ እቲ ሓደ ኣካል እንተሓቲቱ እቲ ሓደ ኣካል ሓታትን ይኸውን ግን ኩሉ ተሓታት እዩ ሓታትን ይኸውን ማለት እዩ ካልኣይ ከዓ እንታይ ኣሎ ናይቲ ሓደ ህልውና ዝረጋገፅ ኣብቲ ናይ ካልእ መቃብር እዩ በቃ እዚኣ ሰላ እያ ሕዚ ናይዞም ኣካላት እዚኣቶም ህልውና ክረጋገፅ እንድሕር ክኢሉ ዝኽእል ድሌቶም ባህጎምን ክረጋገፅ ዝኽእል ስርዓት ብልፅግና እንትፈርስ እዩ ናይ ህዝቢ ድሌትን ባህግን ኣይኮንኩን ዝብል ዘለኹ ኣነ ናይ ውልቆም ድሌትን ባህግን ክረጋገፅ ዝኽእል ኣብ መቃብር ብልፅግና እዩ ብልፅግና እውን ብተመሳሳሊ እቲ ፌደራል ስርዓት ሒዙ ዘሎ ሓይሊ እቲ ስልጣን ሒዙ ዘሎ ሓይሊ እውን ሙሉእ ታኢስሙ የለን ስለዚ እዚኣቶም ክውገዱ እዩ ዝደሊ ምክንያቱም ንስልጣኑ ሓደጋ ስለ ዝኾኑ ክልቲኦም ንምንታይ እዮም ንክብሮም ንስልጣንን ሓደጋ ስለ ዝኾኑ ናይቲ ሓደ ህልውና ኣብቲ ናይ ሓደ መቃብር እዩ ዝረጋገፅ ማለት እዩ ሓንቲ እዚኣ ኣላ ማለት እዩ እዚኣ ናይ ግድን እያ ማለት እዩ መን ይስሙ ሓደ ኣሎ ስሙ ይሓስክዎን ስርዓት ብልፅግናን ናይ ኣመራርሓ ብልፅግናን ኣመራርሓ ሕወሓትን ከነፃፅር ከለኹሲ መላእኽቲ እዮም ኢሉ ሕወሓት መራሕቲ መላእኽቲ እዮም ብልፅግና ግን ሰያጥን እዮም ኢሉ ማለት እዩ ሓቂ እዩ ታድለካ ኣለኹ እያ እሱ ብናቱ መነፅር እዩ ዝርኢ ዘሎ ብናይ ሕወሓት መነፅሩ ናይ ሕወሓት ተጠቂሙ እዩ ዝርኢ ዘሎ ብናይ ብልፅግና መነፅር ሳቶም ኩሉ ከለዉ ድማ እንታይ እዩ ሕወሓት ማለት እንታይ እዩ ሰይጣን ልዕሊ ሰይጣን ሕዚ ክልቲኦም ዞም ተፋለምቲ ሓይልታት ናይ ምጥፍፋእ ፖለቲካ እዩ ዘሎ
ታዝበላስ ብልጽግና እውን ተልካዮ ብናባዕሉ መነጽር ሕወሓት ማለት ንዑ ልዕሊ ሰይጣን እዩ ምስ ሕወሓት ክነጻጸር ዘሎ ባዕሉ መልአኽ እዩ ማለት እዩ ስለዚ ክልቲኦም ናይ ምጥፍፋእ ፖለቲካ እዩ ዘለዎ ማለት እዩ ተሓደጋ ዝኾን ዘሎ ህዝቢ ትግራይ ተሓር ግን ብምንታይ ይኾን ሎ ብናይ ደም ህዝቢ ትግራይ ይኾን ሎ ትዝሕዝነካ ተጠላዕ ሰው ኣብ ህዝቢ ትግራይ በቃ ኣብ ጠላዕ ግን ብምንታይ ይኾን ሎ መስለካ ብጣዕሚ ዝሕዝነካ ኣብ ህዝቢ ትግራይ ይኸውን ኣሎ ስለዚ ክልቲኦም ተፋለምቲ ሓይልታት ሕዝቡን ታድልየቶም እዮም እቲ ፌደራል መንግስቲ እውን ስልጣኑ ሓደጋ እዩ ስለዚ ከወግድ ኣለዎ እቲ እውን ህልውንኡ ሓደጋ እዩ ከወግድ ኣለዎ ጽወታ እንግዳዕ ህዝቢ ትግራይ እቲ ጽወታ ግን መን ሒዙ እዩ ከም ዝብል ዘሎ ትግራይ ዘሎ ህዝቢ ትግራይ ሒዙ እዩ እሺ ይፋለሙ ችግር ዘለዎ ከይኮነ ምፍላም እኮ ችግር ዘለዎ ይኮነን ሰብና ናዕለ ተሓሳስብ ኣለዎ ኣነ ናዕለ ተሓሳስብ ኣለኒ ተሓደውን ናዕለ ተሓሳስብ ኣለዎ ተሓደ ፓርቲ እውን ናዕለ ተሓሳስብ ኣለዎ በኃይል እዩ ክብል ይኽእል እዩ ግን ኩሉ ግዜስ ብደም መናእሰይ ኩሉ ግዜስ ኣደ ሰብ ሓዘን ክትነብር ኩሉ ግዜ ኣደ ትግራይ ሰብ ሓዘን ክትነብር ኩሉ ግዜ ህዝቢ ትግራይ ኢኮኖሚ ብፖለቲካ በማሕበራዊ ብኩሉ ኣብዚ ተሓሰየሉስ እንደገና ተመሊስካ ዋዕ ይጽናሕ እኮ ይባሃል እዩ እሺ ከሸንፈለኒ ባህሊ ችግር ዘለዎ ይኮነን ፌደራል መንግስቲ ክጠፍእ ኣለዎ ባህሊ ካሊ ችግር ዘለዎ ይኮነን ዋይ ብጥበብን በሐሳብ እንደውን እሽተን ሕዝብ ብጥበብን ሐሳብ ንጀምር እዚ እንተ ኣዊና ግን ነተቀጽል ዘሎ ወለዶ ኣዊና ዋንካ ኺት ቀጽለሉ አንሕና ኣዊና ኣሎ ተመልስና ግን ናብ ጦርነት ይናአትን ተሓታትነት ህዝቢ ትግራይ ከድሕን ይኽእል እኮ እዩ ማንም ሕሊፉ ሰይብን ህዝቢ ትግራይ ከድሕኖም እኮ ይኽእል እዩ ህዝቢ ትግራይ ከድሕን ይኽእል እዩ ካልኣይ ከዓ ተቃሊስካ እውን ተዕርየ ትኽእል ኢኻ ተሓታትነት ኣሎ እዩ እዚ ኩሉ ግን ህልኽን ኣነነትን እዩ በቃ ትልኽን ኣነነትን እንደገና ተመሊስና ርኢኻ ናፍታ ጦርነት እንደገና ኣውጀምዎ ኣለዎ ስለዚ ውዝፍ ጦርነት ተመሊሱ ዘሎ ማለት እዩ